عزو سلامتنا كاب استوديو زينا ارتيفي تقبلوا فنونا مكتال تركوب زغركم تعزتنا كم تمسيو ساعة جاعات تخينون لومي ربع شوعات مسكرم سرالو زيناتات وشتنو تسان حيزلكم قريب لهم نمكتالكم بخبر الزعد من مساحاتكم تصنح ميكايل حدقو فلما قنبك أنا توتاتو فيلم وسيت مربات مدفع معي من نتزة توابعن كعكابن زقبون موخانو من ستمر تقاليتو محداري زوبا سيميناو كه بحري ابنو زوباتات قلعلو فرون باصعن سيمينارات اكايدا اب زوبا عن سبا لعلي 230 منسيات باستفلالي عودتات مويا سلطينو اب زيناتات وصاي تشاينا روسيا نابعدغي بحراو غاز باطيراتات روبلن يوانن كتقما تسمامعن اب ديمقراطيك ريبابليك كونغو انصار لاو عقاب سلام سراي استجمر تقاوموتات يقصلالو إسرائيل وشت حدا سمون خلاي جزيا اب معرفون فرتي كتما حلب دبدبا زرزر زينا ሚኒስትሪ ትምህርቲ ብምኽንያት ጽባሕ 8 መስከረም ተዘኪራት ውዕል ሃገራዊ መዓልቲ ምጥፋእ ማሃይምነት ኣብ ዘውፅኦ መግለጺ ኣብ መደባት ምጥፋእ ማሃይምነት ዝምዝገብ ዘሎ ውፅኢት ዘተባብዕን ክዕቀብን ዝግብኦን ምዃኑ ኣፍሊጡ ብመልክዕ ጸብጻብ ዝተዳውሎ ትሕዝተሎ ተስፋ ልደት መብራቱ ኣብ መደባት ምጥፋእ ማሃይምነት ዝምዝገብ ዘሎ ውፅኢት ዘተባብዕን ክዕቀብ ዝግብኦን ምዃኑ ሚኒስትሪ ትምህርቲ ብምኽንያት 8 መስከረም ኣህጉራዊ መዓልቲ ምጥፋእ ማሃይምነት ኣብ ዘመሓላለፎ መልእኽቲ ገሊጹ ለውጢ ኣብ መምሃሪ ማእከላት ምጥፋእ ማሃይምነት ዝብል ናይ ሎማ ዓመት ቴማ መምሃሪ ቦታ ከም ልኡም ትሕተ ቅርፂ ጥራይ ዘይኮነ ኣቅርቦት ምዕሩይን ብቑዕን ትምህርቲ ንዜጋታት ብዝተፈላለየ ኣገባባት ዝረጋገጸሉ ምዃኑ ከም ዝእምት ዝጠቐሰ መልእኽቲ ሚኒስትሪ ትምህርቲ ዝምረፅ መምሃሪ ማእከል ብቕዓት ናይ ዝውሃብ ትምህርቲ ኣብ መርግጋጽ ሓጋዝን ደረጃ ብደረጃ ዝተማልአ ንምግባሩ ዕቱብ ስራሕን ምክትታልን ከም ዘድሊ ኣነጺሮም لوم عمت أب هاجرنا نتفتات مطفأ مهيمنت نعبيتي أب 796 ممهر مأكلات كمست سلاسلة كابزي سوسان كلتن نتبحموش تميتاويت أب داسات 20 كلتن نتبحموش تميتاويت أب تحت السلال 10 تحموش تميتاويت دما أب قصري أبيات تمرتي كمست خايدة زحبرت ملأختي أو تصيت تمرت زهلو وتصلوا أب قمت بمقتاو عقمن كونتات نزفقدو بقعاتنا يزوهاب تمرتي أم محياش زحقز كونت نمفتار بوهدت مسرح كم زدلي أجنزيبهم بسنكي لبدا كوفيد 19 نطفات مطفاء مهيمنت نعبيتي أقواريت ودحر مصلاح أبزعمة زي بتقلالا أستاد 3,375 وغنات تمزجيبهم تمرتهم كم استخطاتولو 88 ميتاويت كابعاتهم دما تمرتي بقب كم زازومو اتملغتي نتصابت زوباتات بمتكاسير رقاقت ሚኒስትሪ ትምህርቲ ኣብ መወዳእታ ኣብ ከባቢና መሃይም ዓዲ ከይትህልወና ተዋሂድና ንስራሕ ዝብል ቴማ ናብ ግብራዊ ስራሕ ንምትርጋም መብጻዕና ብምሕዳት ጸቂጥና ክንስርሓሉ ዝግባእ ምዃኑ የዘኻኽር ኣብ ሃገርና ካብ 2000 ዓመተ ምህረት ጀሚሩ ምጣነ መሃይምነት ኣብ ዓበይቲ ናብ 15 ክሳብ 10 ሚእታዊት ንምውራድ ተታሒዙ ብጸንሐ ሸቶ ኣብ ዘዋን እዚ መጠን ምጥፋእ መሃይምነት ልዕሊ 80 ሚእታዊት ከም ዘሎ ዝግመት أهجراوي معلتي مطفأ مهيمنت أب هجرنا نمبل 21 جزية بعلم درجة دما نمبل 50 شوعة جزية تذكر الله ناب كال زينام سنسجرم أما حداري زواسي من أوكي بحري ويزوراس مرت أبرها أبنو زواتات قلعلو فرون باتعن حالفتي كفلتاتن شرافرن أما حدرتي كبابي عبيت عدي سرحتنياتات منقسن كالو تاكالاتن أبلو كنتات هاجرزة تكور السيمينارات هكايدام أبتي كابي كلتك ساب 7 مسكرم استخير السيمينارات ويزور أسمرت نتاريخاوي دحر بايتا يرتاوي هاجراو منتن زقاتومو بدوهتاتن كمونتهم بدوهتاتن مقطعم زتحالف قالسن استخفل رزين واغار ببب مدرغو بزرزر دحر مغرب اتي أنصار إيرترا زكار تصابوتات عبزوان زيون يقصر سلازلو هزبي نغحاتو بمبرا هاجراو مربات أمور مغتن معوات بتوفاينت كعاي تلابيعم تساتفتي بجيديوم دحنتاون لمعاتاو مربات معوات بتوفاينت كسرح زلوم دلون دحر من رقاط تبقاقيسو زلو تسفول معاتاو مربات
أبز حصر جزء تزازيمو بقوع أقولقلوت نغهب بعتوب كعية تلابيهم أما حدار زوبا سمنا وكيح بحري ويزور أسمرت بزي كازي أما محدار كبابي بادانو زوبا قلعالو بزعباز السلاسل زلو قرب ماينا موحاس لمعاتهم هربات مس زملكتهم أكلاتن كيلاتاتن تمايطا بيتو ساهون أب كابنو زوبا فوروك سابنو زوبا قلعالو نذكر زلو مسرح تسقانا نحمد سرقان بتسيحوا زلو درجان دحر معزاب أبتو سرح توافرهم زلو حساب نحساب تلواويطا جنفر ميسي تمرتي زوبا ماكل عمتاو نتفتاتو بمقمقام أبا حدش مربات سراح زتيوم غازتينيا ساميل هبتا ميكال بملكع تصبصام زدالو تحستو يوناس أبراهام كغربوي جنفر منستر تمرتي زوبا ماكل مسكل وهوب دخاماتن ممحياش تقلب شنخاتن أب عمتا تمرتي 2021 2022 الطبابع اسرح كم زعممت مالي شدش تمسكرم أب عدراش من محدار زوبا ماكل لابزا كايدو قمقام قليصوم أبتركب أب عمتة تمرت 2021 أب مسرح ممهرن مستمهرن زنبرا حيال قرني دخامات نمقرام زي توسدو سقمتتات كومدما ناي مساي مدبات بسفيحو تزتي اللام على فتي جنفر ممهر بلاي هابتقابر رابزه بحبريتا بدرجة زوبا أب نطوف أقلقلوت كابزر كبا 325 أبيات تمرتي أب قدمة تمرتي 49 ميتاويت أب مبعتا 5.5 ميتاويت أب ماكلاي درجة 44 ميتاويت أب كلاي درجة دما 4 ميتاويت أب قطرات كمزر كبا بمبراه حدست أبيات تمرتي ناي مسرح مدبون كمزلو أفليتو مبراه أو تصادف كاب قول أزمالا لسقل علونا زي أب فلين دك نسيو كبادة نخمالا لسا دخامات الله كالنا يولد سكفتان ناي دك نسيون الله كم لك أختري أخو لغاقن مستخال زواتات كانت تأتير كاتري أخو لها زحاشو يزوبازي بفلا أب كتماس مراسي كم زي ناي مريجات زي كوينو أب كبابي بيتمرت له أب قال رعاق خرق خيلي كم زغلت أناخو حجنا أبنت إذا أب كباب سحرت زلوا عد قشين عدها كفان بتمرتي اتساب أوز متنايت إيسا مريت زاتو بزحت حزب الله تم كلهم مهارة تقينهم حجنا عد حوشهم خد زلهم نا عد حوشة خد تقينهم كا ترجع له دك شدش تعمد ترجع نخيس جروح حجي أمونجو عدها كفان عد قشن حنت بتمرتي خسرح مدب تتعيز الله نعتو ما بخمس مهارة كبري إذا أبت إيسا نايت أولد زلوا بزح حزب الله ناي ما بقى تتسجم على النهج ما بقى تبقى خمس سرح كلاي درجاون أبقى خمس سرح كبرالله تماسا سالي ما يتمنى يداق حمص نتغبابون حانت بيتمرتي أو كتد لنا سلازي بخمزي جيركا نتي لو تخمز متس عينات خمز محاش كجبر خيلي بمسرة بوليس منستر تمرتي كان دعمامات نايتي جنفر من رقاقات معوري الزرقحة عدلاتن بقعاتن تمرتي مفراي بقعات تمهرو كمون كوتتصرن مكتتالن كم ذا تقلل زي تقاسى ممهر بلاي بقعات مسرح ممهرن مستمهرن من رقاقات ممحياش سرعة تمرتي هلاوي أخول مصحفتي كتصالي سلطاناتات نممهران كمون بقع محدران تساتفو كومن أدلاي مخانو أبريهو صبوك هنا لنا ينبل مش كل خناتاتنا بقمة اتي خمس كل اعتراضاتنا بقعات تمهرو فريلو وحدات كوينهم تزي كوينو ولا أبدق خيدهم زمهار زلو بقعاتهم زراغوتو من اسيات اللونا أبيم تماهيرهم تلو ما بيرفرم تماهيرهم كنت انجينير تات اللونا عجي مستخل دروتلاتنا بزحات انجينير لوانا اللونا أو أولدن أو داتهم ديانو اللوا قدم حجينا برن كابز عبتايم دوكاتر نمصا زمصيم زلو من اسياتهم كابي مصيمتنا فريات ناي ابيات تمرتنا يزهاجرهم سلازي سرعه تمرتنا من محاشد ليدو محاشد ليوي أسرار حنا خنا معيش لنا خنا معيش لنا معذرنا خنا معيش لنا كنا معيش لنا بزح حقوفات لنا إذا كن كما لا زلوي إذا عينت كما تقولين كن مسرح سلزقنا درجة بدرجة نخده يمعيش له أبتي أقاتامي ببتصلاتو نستخايدن تفتات زبره صبصبات بزملكتهم حلفتي أحدوتات قريبو تساتفتي أب زقربت صبصب دحر زكايد وزته أب أقداسنت وحوس ناي تمرتا كبابي محيال تساتفو دك أنستيو قداي ديسيبلينن سنة سرعتن وصيت هجراوي مرمرا شامناي كفلي منكاي كلن تناوي بخنات تمرتي قوانقوا دي ممحياش درجة ممهران زرقا حمشتاو تمرتي مخعبات درجان قربن أبيات تمرتي كوم دما مكل كاريكلم بحتاويان مسلطن معكلات أبزبلو زعباتات عميق قمقام أكايدا فلاينا يدك أنسيو سلامنتاي
እንታይ ኢና ክንገብር ኣብ መወዳእቱ ኣብ ሻምናይ ክፍሊ ብታሽዓይ ክፍሊ መምስ በፅሓ እንድሕር ዳ ዘቋርፃ ኮይነን እሞ ከዓ ብትምህርቲ ብዓቕሚ ዝበለፃ ተወዳደርቲ ተዓወትቲ ምዃነን ኣብ ኩሉ ገምጋማት እናቐረበ ከሎ መፍትሒኡ እንታይ ክኸውን ርሑቕ ከባቢታት ኣብያተ ትምህርቲ ኣይበፅሖን ከይበሃል ኣብያተ ትምህርቲ ብዝለዓለ ይኸይድ እዩ ዘሎ መርዓት ትሕቲ ዕድመ ዝዕንቅፍ ዘሎ ከይበሃል መርዓት ትሕቲ ዕድመ ብሕጊ ብፅኑዕ ዝተረረ እዩ ስለዚ ናይ ኩሎም ኣካላት መንግስቲ ግንባር ማሕበራት ውህደት ዲ ዝጎድል ዘሎ ገምጋም ክግበረሉ ዘለዎ ኮይኑ ስማዓን መጀመርያ ታቤት ትምህርቲ ኣብ ውሑስ ኢንቫይሮንመንት ፈጢራ ዲያ ውሑስ ናይ ትምህርቲ ኣከባቢ ኣለና ድዩ ክንብል ክንክእል ኣለና እንታይ ደኣ ክግበር ኣለዎ ኣብ ዝብል ሕጂ ሓደ ኣብቲ ፀብፃብ ክነቕርቦ ከለና ንስለ ፀብፃብ ደይኮነን ዋላ ኣብ ቦታና እውን ካብ ቤት ትምህርቲ ክሳብ ዞባ ክሳብ ሚኒስትሪ ትምህርቲ ክመፅእ ከሎ ብፅፁይ ኣብ ነፍሲ ወከፍ ቤት ትምህርቲ መዓስ እንታይ ኢንሲደንት ኣጋጢሙ ብዳታ ተዝተሓዝ እሞ ንምፍትሑ ድማ ብኡ መጠን ማለት መሃር ዝኾነ ዘየዳግም ስጉምታት ዝውሰደሉ ናይ ባህር ለውጢ ከነምፅ እንድሕር ዘይክኢልና ሕቶ ዲስፕሊን ሕጂ እውን እዚ ንብሎ ዘለና ክደጋግም ስለዚ ንሕና እንገብሮ ምክትታል ድቃስ ዘይህብ ቀፃሊ ምክትታል ናይ ሓባር እምበር ንሚኒስትሪ ትምህርቲ ንፖሊስ ንመሓደርቲ ንኡሳን ዞባታት ጥራይ ዝምልከት ኣይኮነን ኩሉ ሓላፍነት ክወስደሉ ዘለዎ እዩ ኣብቲ መብዕታ ትምህርቲ ፅቡቅ እዩ ናይ ዲስፕሊን ፀገማት ዋላ እንተሎ ናእሽ ምዃኑ ርኢና ኣብቲ ሃይ ስኩል እውን መበቆሉ ወይ መበገሲ ወይ እቲ ዕዳጋ ናይቲ ፀገምሲ ኣብ ጁኒየር ስኩል እዩ ዘሎ ብፍላይ ካብቲ ከባቢ ናይ 7ይ ክፍሊ ሕጂ እቲ ክንሰርሓሉ ዘለና ወይ ክንፅዕረሉ ዘለና ሸነኽ ኣብዚ ኮይኑ ይረአን ዋላ ብዲስፕሊን ዋላ በቲ ናይ ትምህርቲ ፀገም ወርሒ ክንቋፃፀር ክንክእል ኣለና ምምሕዳር ኣብ ጎድንና ኣሎ ወለዲ ኣብ ጎድንና ኣለዉ ኣብቲ ወርሒ ዘቋረፁ ስጉምቲ ክንወስድ ክንክእል ኣለና ኣብ መወዳእታ ማሕዳር ዞባ ማእከል ኣቶ ፍስሃየ ሃይለን ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ምርምርን ምምዕባል ዓቕሚ ሰብን ኣቶ ጴጥሮስ ሃይለማርያምን ኣብ ዝሃብዎ መጠቓለለ ሓሳብ ሞያ መምህርና ዘሰኩሞ ሓላፍነት ረዚን ምዃኑ ብምጥቃስ ውፅኢታውነት ዓይነታዊ ትምህርቲ ምስሳን ባህሊ ንባብን ትምህርቲ ቋንቋ ደን ልዑል ኣድህቦ ክወሃቦ ተላቢዮም ኣብ ዓመተ ትምህርቲ 2021-2022 መጠን ምሕላፍ ተምሃሮ ኣብ ዞባ ማእከል ኣብ መባእታ 94.5 ሚታዊት ኣብ ማእከላይ ደረጃ 93 ሚታዊት ኣብ ካልኣይ ደረጃ ድማ 85.3 ሚታዊት ከም ዝነበረ ሰነዳት ናይ ዝጨንፈር የመልክቱ ኣብ ዞባ ዓንሰባ ካብ 3 ክሳብ 6 ኣዋርሕ ብዝተፈላለዩ ዓውድታት ሞያ ዝሰልጠኑ ካብ ኩለን ዞባታት ዝተዋፅኡ 261 መንእስያት ብ4 መስከረም ተመሪቖም እቲ ብግብርን ክልተ ሓሳብን ዝተዋሃበ ስልጠና ሕሳብን ፔችትርን ካሜራን ኣርትዖት ስእልን ግራፊክስ ቴክኖሎጂ ኮምፒውተር ስነ-ጽባቐ ጸጉሪ ርእሲ ኣሰራርሓ መግቢ ሙዚቃ ትልሂት ድራማ ምድላው ፊልምን ስነ-ጽሑፍን ከምኡውን ድራማን ምፍራይ ፊልምን ዘጠቓለለ እዩ ኣብ ኣዳራሽ ሆቴል ሳሪና ኣብ ዝተኻየደ ስነ-ስርዓት ምምራቕ ሓላፊ ሃማመተ ዞባ ዓንሰባ መንእስያት ዛዚ በረኸታብ ዕላማት ስልጠና ፍራይነት መንእስያት ኣብ ቦታ ስራሕ ክብ ንምባልን ዕድላት ሽቕለት ንምጥጣሕን ከም ዝኾነ ሓቢሩ ኣቦ ወንበር ሃማመተ ኣቶ ሳልሕ ኣሕመዲን ቦገኑ ሰልጠንቲ ቀሲሞሞ ዘለዎ ፍልጠት ብግብራው ስራሕ ከማዕብልዎን ንነፍሶም ኮይኖም ንሕብረተሰቦም ከገልግሉን ተላብዩ ኣማሓዳር ዞባ ዓንሰባ ኣምባሳደር ዓብደላ ሙሳ ብጊድዩ መንእስያት ዓንዲ ሕቆን መጻእን ሃገር ከም ምዃኖ መጠን ንዝረኸቡ ዕድላት ስልጠናታትን ትምህርትን ብግቡእ ተጠቒሞም ኣብ ልምዓት ህንፀትን ሃገርን ኣበርክቶም ክዕዙዙና ፍራይነቶም ክዕብዩና ኣዘኻኺሩ ዝኸብርኩም ተዓዘብቲ ስዕባ ኣግራው ዚያታችን ምክታልኩም ክትቀጽሉ ደጊመ ብኽብሪ ዕድም ዜናው መሰናዶ ኤር ቲቪ ናቀጽለ ኩብራ ተዓዘብቲ ስለምክታልኩም ኣዘመስግን ዜና ወጻኢ ቻይናን ሩስያን ከም ኣካልቲ ቁጠባውን ዲፕሎማስያውን ዝምድነን ምድንፋዕ ዘካይዶ ዘለዋ ንጥፈታት ኣብ ዕድጊ ባህርያዊ ጋዝ ባጤራታት ሩብልን ዩዋንን ክጥቀማ ተሰማሚዐን እዚኣ ብመንጎን ዝበፅሐ ስምዕ ንኽልቲዮን ሃገራት ብማዕረ ዝርብሕ ንሩስያ ድማ ካብ ጽግዕተኛነት ዶላር ዩሮን ካልእ ባጤራታት ሃገራት ምዕራብን ዘናግፍ ምዃኑ ተገሊጹ ሩስያ ሃገራት ምዕራብ ኣብ ልዕሊኣ ድሕሪ ዝገበሮ እገዳታት ምስ ካልኦት ሃገራት ዝህልዋ ኩሉ መድያዊ ዝምድናታት ንምድንፋዕ ክሰርሕ ጸኒሓ
ሃገራት ምዕራብ ኣብ ልዕሊ ሩስያ ዝወስዶ ዘለዋ ናይ እገዳ ስጉምታት ተመሊሱ ንዕን ይሃሲን ከም ዘሎ ኣብተን ሃገራት ተኸሲቱ ንዘሎ ልዑል ናህር ዋጋታት ከም ኣብነት ብምጥቃስ ጸብጻባት ይጠቕሱ። ሩስያ ኣብ ልዕሊኣ ጸኒዑ ዘሎ እገዳ ሃገራት ምዕራብ ከይተላዕለ ዓጽያቶ ንዘላ መስመር ቀረብ ጋዝ ኖርድ ስትሪም 1 ከም ዘይተኸፍቶ ብ5 መስከረም በውግዒ ምሕባር ይዝከር። በዚ ድማ ኣብ ሃገራት ኤውሮጳ ተኸሲቱ ዘሎ ናህር ዋጋ ነዳድን ጋዝን መሊሱ ክዓርብ ከም ዝኽእል ባእጉ ይእመት። ኣብ ዲሞክራሲያዊ ሪፓብሊክ ኮንጎ አንጻር ህላዊ ዓቃብ ሰላም ሰራዊት ሕቡራት ሃገራት ዝተጀመረ ተቃውሞታት ትማሊ 6 መስከረም ከም ዝቐጸለ ካብቲ ከባቢ ዝተፈኖ ዜና ረድዩ። ሰልፈኛታት ኣብ ጎደናታት ከተማ ቤኒ ብምውጻእ ኣብ ሃገሮም ተዋፊሩ ዘሎ ዓቃብ ሰላም ሓይሊ ብህጹጽ ክወጽእ ደጊሞም ጸዊዖም። እዚ ከምዚ ኢሉ እንከሎ ኣብ መንጎ ሰልፈኛታትን ሓይልታት ጸጥታን ብዝተወልዐ ግጭት ሰብኣዊ ክሳራ ከም ዝወረደ ናይ ቀረባ ተዓዘብቲ ሓቢሮም። እዚ ሓድሽ ሰልፊ ናብ ካልኦት ከተማታት ክልሕም ከም ዝኽእል ይሕበር በምህላው ሰብኣውን ጸጥታውን ክሳራታት ክዛይድ ከም ዝኽእል ይእመት። ኣብ ዲሞክራሲያዊ ሪፓብሊክ ኮንጎ ኣብ መወዳእታ ዝሓለፈ ወርሒ ሐምለ ብዝተኻየደ ተመሳሳሊ ሰልፍን ዝሰዓበ ግጭትን 4 ኣባላት ዓቃብ ሰላም ሰራዊት ዝርከቦም ብውሕዱ 32 ሰባት ከም ተቐትሉ ጸብጻባት ይሕብሩ። ኣብታ ሃገር ልዕሊ 10,000 ኣባላት ዘለዎ ዓቃብ ሰላም ሰራዊት ተዋፊሩ ከም ዘሎ እንተኾነ ግና ጸጥታ ንምውሓዝ ዛጊድ ኣበርክቶ ከም ዘይገበረ ይዝውቀስ። ኢስራኤል ኣብ ውሽጢ ሓደ ሰሙን ንኻልኣይ ግዜ ኣብ ልዕሊ ኣህጉራዊ መዓርፎ ነፈርቲ ሰራዊት ከተማ ሓለብ መጥቃዕቲ ሚሳይል ከም ዘካየደት ማዕከናት ዜና ቃሊሐን። በቲ መጥቃዕቲ ብዝሰዓበ ዕንወት እቲ መዓርፎ ነፈርቲ ኣገልግሎቱ ከም ዘቋረጸ ሰመዚ ሶርያ ሓቢሮም ኣለዉ። ነቲ ስጉምቲ ብትሪ ዝኾነነ መንግስቲ ሶርያ ኢስራኤል ከቢድ ዋጋ ክትከፍለሉ ምዃና ጠንቂቑሎ። ሓይሊ ኣየር ኢስራኤል ብ31 ናሓሰ እውን ኣብ ልዕሊ እቲ መዓርፎ ነፈርቲ መጥቃዕቲ ሚሳይል ከም ዘካየደ ይዝከር። ኢስራኤል ኣብ ልዕሊ ዒላማታት መንግስቲ ሶርያ ከምኡውን ኣብቲ ሃገር ኣብ ልዕሊ ዝርከብ ዒላማታት ኢራን ተካይዶ መጥቃዕታት ኣብዚ ዓመት እዚ ኣሳይዳቶ ከም ዘላዮም ጸብጻባት ዘረዱ። ትማሊ 6 መስከረም ኣብ ቪየትናም ኣብ መዘናግዒ ማዕከል ብዝተኸስተ ሓደጋ ባርዕ ከቢድ ሰብኣውን ዋታውን ክሳራታት ወሪዱ። በቲ ኣብ ሰሜናዊ ሸነኽቲ ሃገር ዘጋጠመ ዛጊድ ጠንቁ ዘይተነጸረ ሓደጋ ብውሕዱ 32 ሰባት ከም ዝሞቱ ዝሓበሩ ጸብጻባት ዳሃዮም ዝጠፍአን ብኸቢድ ዝቖሰሉን በምህላዎም ቁጽሪ ሞታት ክዛይድ ከም ዝኽእል ኣሚቶም። እዚ ናይ ሕጂ ሓደጋ ድሕርቲ ኣብ 2018 ኣብ ከተማ ሆችሚን ዘጋጠመን 13 ሰባት ዘቐዘፈን ተመሳሳሊ ሓደጋ ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ። መንግስቲ ቪየትናም ጠንቂ ናይቲ ሓደጋ ንምንጻር መርመራ ክካየድ ኣዚዙ ኣሎ። መንግስቲ ደሴታት ሰሎሞን ኣውስትራልያ ብዝመጽእ ዓመት ንዝካየድ መስርሕ ምርጫ ሃገሩ ክትምውል ንዘቕረበቶ ጠለብ ነጺግዎ። እቲ መንግስቲ ዝኾነት ሃገር ብጸቕጢ ይኹን ገንዘባዊ ደገፍ ኣብ ውሽጣዊ ጉዳያት ሃገሩ ምትእትታው ክትገብር ከም ዘይፍቅድ ብምንጻር ነቲ ካብ ኣውስትራልያ ዘቕረበሉ ናይ ደገፍ ጠለብ ከም ዘይቅበሎ ያረድዩ። ኣውስትራልያ ብደሴታውያን ሃገራት ፓሲፊክ ብሓፈሻ ደሴታት ሰሎሞን ከዓ ብፍላይ ጽልዋ ንምዕባይ ነቲ ሃገር ፋይናንስያዊ ደገፍ ክትገብረላ ምጽናሓ ጸብጻባት ይረዱ። ደሴታት ሰሎሞን ኣብ ዝሓለፈ ቀረባ ዋርሕ ምስ ቻይና ጸጥታዊ ውዕል ድሕሪ ምኽታማ ኣውስትራልያ ቁጥዓ ከም ዝገለጸት ይዝከር። እቲ ክልታዊ ውዕል ንኣውስትራልያ ጥራይ ዘይኮነ ኣብቲ ዞባ ህላዋ ከተውሕዝ ትጽዕር ንዘላ ኣሜሪካ እውን ከም ዘየቕስና ናይ ቀረባ ተዓዘብቲ ይጠቕሱ። ጸጥታዊ ኩነታት ደሴታውያን ሃገራት ፓሲፊክ ከም ዘሰከፎ ዝሕብር መንግስቲ ደሴታት ሰሎሞን ኣብ ማያት ሃገሩ ክካየድ ንጸንሐ ምንቅስቓስ ወተሃደራውን መራኸብን ጃላቡን ካልኦት ሃገራት ክውንዘፍ ኣብ መወዳእታ ዝሓለፈ ወርሒ ናሓሰ ምውሳኑ ይፍለጥ። እቲ መንግስቲ ዝወሰዶ ስጉምቲ ጸጥታዊ ስጋት ዝፈጥር ማያዊ ምንቅስቓስ ንምክትታል ክኸውን ከም ዝኽእል እዩ ዝእመት። ኣሜሪካ ብልዕሊ ኪዩባ ኣጽኒዓቶ ዘላ ዘይሕጋዊ ቤናዊ እገዳ ከተልዕሎ ቻይና ትማሊ 6 መስከረም ደጊማ ጸዊዓ። እቲ ልዕሊ 60 ዓመታት ኣውፂሩ ዘሎ እገዳ ኣብ ልዕሊ ህዝቢ ኪዩባ ከቢድ ቁጠባዊ ጸቕጢ ፈጢሩ ከም ዘሎ ዝጠቐሰ ሚኒስትሪ ጉዳያት ወጻኢ ቻይና ኣሜሪካ ከተልዕሎ ንዝቕረበላ ዘሎ ጻውዒታት ክትቅበሎ ኣተሓሳሲቡ። እቲ ቤናዊ ስጉምቲ ንሃገራዊ ሕጊ ዝጥሕስ ምዃኑ ሚኒስትሪ ጉዳያት ወጻኢ ቻይና ወቒሱ። ቻይና ኣብ ልዕሊ ኪዩባ ጸኒዑ ዘሎ እገዳ ኣሜሪካ ክለዓለ ጻውዒት ከተቕርብ እዚ ናይ ፈለማ ከም ዘይኮነ እዮም ጸብጻባት ዝሕብሩ። ሓያላን ሃገራት ኣብ ልዕሊ ካልኦት ዘጽድቆ ዘለዋ ቤናዊ እገዳታት ቀንዲ ጠንቂ ፖለቲካውን ቁጠባውን ቅልውላዋት ይኸውን ከም ዘሎ ይግለጽ።
ኣብ ቻይና ዝሓለፈት ወርሒ ነሓሰ ክብረ ወሰን ዝሓዘ መጠን ዋዒ ዝተመዝገበላ ምንባራ ንኣገልግሎት ሜትሮሎጂ ቻይና ብምጥቃስ ጸብጻባት ሓቢሮም ብመሰረቶም ጸብጻባት ኣብ ቻይና ወርሒ ነሓሰ ብገምጋም 22.4 ዲግሪ ሴንቲግሬድ ከም ተመዝገበን ካብቲ ንቡር ብ1.2 ዲግሪ ሴንቲግሬድ ዝዛይድ ምንባሩን ተፈሊጡ ኣብ ዝሓለፈ ወርሒ ነሓሰ ኣብ ገለ ከባቢታት ቻይና ክሳብ 45 ዲግሪ ሴንቲግሬድ ዝበጽሕ ዋዒ ከም ተመዝገበ እዩ ዝግለጽ ብዘይካዚ ኣብ ቻይና ኣብ ወርሒ ነሓሰ ንሳልሳይ ዓመት ዝለዓለ መጠን ዋዒ ዝተሓተ መጠን ዝናብን ዝተመዝገበላ ምንባራ ኣብቲ ጸብጻባት ተጠቒሱሎ ኣብ ቻይና ጥራይ ዘይኮነ ኣብ ካልኦት ክፋላት ዓለም እውን መጠን ዋዒ እናወሰኸ ይመጽእ ከም ዘሎ ከም ሳዕቤኑ ድማ ሓደጋታት ባርዕ መሮርን ማዕበላዊ ዋዕን ዓመታዊ እናወሰኸ ከም ዝመጸ ይጥቀስ ዜናታት ምዛማር ሳብ ዜና ክደግመልኩም ውጽኢት መደባት ምጥፋእ ማህይምነት ዘተባብዕን ክዕቀብ ዝግብኦን ምዃኑ ሚኒስትሪ ትምህርቲ ገሊጹ ኣማሓዳሪ ዞባ ሰሜናዊ ቀይሕ ባሕሪ ኣብኑ ዞባታት ገለዓሎ ፎሮን ባጽዕን ሴሚናራት ኣካይዳ ኣብ ዞባ ዓንሰባ ልዕሊ 230 መንእስያት ብዝተፈላለዩ ዓውድታት ሞያ ሰልጢኖም ኣብ ዜናታት ወጻኢ ቻይናን ሩስያን ኣብ ዕድጊ ባህርያዊ ጋዝ ባጤራታት ሩበልን ዩዋንን ክጥቀማ ተሰማሚዐን ኣብ ዲሞክራሲያዊ ሪፐብሊክ ኮንጎ አንጻር ህላዊ ዓቃብ ሰላም ሰራዊት ዝተጀመረ ተቃውሞታት ይቕጽል ኣሎ ኢስራኤል ኣብ ውሽጢ ሓደ ሰሙን ንኻልኣይ ግዜ ኣብ መዕርፎ ነፈርቲ ከተማ ሓለብ ደቢባ ዝኸበርኩም ተዓዘብቲ ንሎም ሸስተዳለዎ ዜናዊ መሰናዶ ኣብቲ ይፍጸም ስለምክታልኩም ማዘየ መስግን ማዘን ልምዓት ፅዒባት ኾኑ መረዳሕ ወገን ኣገደስቲ